ህይወት ከምዚ ድያ ኣብ ዝበልኩሉ እዋን እዩ። ክንደይ ግዜ ብጸሊም መልክዓ ርእየያ እየ። ተበዲለ ጥራይ ቋንቋይ። ለይትን መዓልትን ንብዓት ካብ ኣዒንተይ ክዘፍፍ እዋን ተዓዚሩ። ብዘይካ ምኹርማይ ካልእ ኣቃውማ ጠፊኡኒ። መሬት መሬት እናጠመትኩ ጸጸኒሐ ገበታ ኣየር ካብ ሳንቡእ የውጽእ። ሕርቃን ናይ ቀረባ ስምዒተይ ካብ ዝኸውን ውሕድ ኣይገበረን። ኣብ ወትሩ ህኮት ዝዓሰሎ ቤት ከመይ ኢልካ ንበር? ወትሩ ግርጭት። ኣይሂ ንብዓተይ ጥቓ ከብዶም ዝበጽሕ ዘይመስሉኒ መቕርብ ከኣ፣ ሓዳር ከምኡ እናበልካ እዩ ይብሉኒ። ክሳብ መዓስ እዩ እሞ? ብዙሕ ግዜ ንውሽጠይ ፈትሸ፣ ጌጋ ኣይረኸብኩን። ሕጂ ግን እንድዒ ቆቆሩብ ክረኣየኒ ጀሚሩ። ጸኒሑ ከኣ ክጎልሕ ደልዩ። ወረ ጎሊሑ መስለኒ። ግን ናተይ ድዩ? ኣነ ኣነ ንክኸውን ዝሰርሐ ሓይሊ ኣሎ። ካልእ። ከምታ ዝኾንኩዋ ኮይነ ክነብር እየ ከኣ ባህገይ። ሓንቲ ዘተሓሳሰበትኒ ዘረባ ግን፣ ኣብ ሓዳር ንውልቅኻ ጥራይ ዘይኮነ፣ ወላ ንኻልኣይካ ኢኻ ትነብረሉ ትብል እያ። ኣይነበርኩን ድየ እሞ? ናብራና እኮ ንጸላኢኻ ዘይትምነየሉ በዓቲ ህኮት እዩ። ነጸብራቕ ውሽጥና ግን ደሓን እቶ ኣብ ደጌና ኣይልጠፍን። እንትርፎ ኣብ ሓደ ሓደ ትረቦ ዘይቅዱባት መዓልታት። እቲ ዓይንኽስ ፍቕሪ ዘይንበቦ ባህላዊ ናትናኤል በዓል ቤተይ። ንስኻ ኸ ቁኑዕ ኣንባቢ ናይ ኣዒንቲ ዲኻ? የልግበሉ ኣነ ድማ። ገጽኪ ፈቲሕኪ ዘይከኣልኪ ዶ ዓይንኺ ፍቕሪ ክነበቦ? ልሳንኪ ቃላት ፍቕሪ ዝሕስሞ ምኽንያት ድንጽው እዩ ዝብለኒ። ምዃን ዒላ ፍቕሪ ልቢ እንድዩ። ልብኺ ፍቕሪ ዘየፈልፍል ባዶ ካብ ኮነ፣ ካበይ ዝመጸ ኣብ ዓይንኺ ኣብ ልሳንኪ ክርከብ? ናብ ናቱ ትንተና ኣቱ። እሞ ኺድ እንዶ ናብተን ፍቕሪ ዝንበበን ጎራዙ። ሕርቃን ክትል ይብለኒ። ኣይተርፍን እዩ። ምስ ዘሎ እኮ ኢኻ ትጎዪ። ዓለም ምስ ዘሎ እያ። ከይዓጠቶ። ኣነ ግን የለኹን ምሽ? ሓቅኻ። ይትረፍ ለይትን መዓልትን ጎደናታት ኣስመራ ከም ልበይ ክዕንድረሉ፣ ሰራሕ ኣለኽለኸይ፣ እዛ ፍጥረት ዝውንና ጸሓይ ምርኣይ እንድየ ስኢነ ዘለኹ። ወግዓውነት እንዶ ነልብሶ፣ ከዳሚትካ ምዃነይ። ጎረረይ ክሳብ ዝነቅዕ ዓውዓው እናበልኩ ለቕሶ ይተሓሓዞ። ኣቲ ጓል ጥዕና ኣለኪ ድዩ? በጃኺ ኣባሓዳ ግን ንቆልዓ ከይተተስኢ። ኢሉ እናንጸርጸረ ቤት ኣብ ወደና ክትስእና ምሕላው ኣቱ። እዚ ኣብ ቤትና ተደጋጋሚ ተርእዮ እዩ። ኣነን ናትናኤልን ቃል ኪዳን ኣሲርና ናብራ ከም ንምስርት 4 ዓመታት እዩ ሓሊፉ። ናይ ካልኣይ ደረጃ ትምህርተይ ከይዛዘምኩ እዩ ብስድራይ ሕቶ መርዓ ቀሪብለይ። ኣብ መጀመርታ ምቕባል ኣብየ እኳ እንተነበርኩ፣ ደሓር ግን ምስ መን ከም ዝምርዖ ምስ ተነግረኒ፣ ብሕራይ ኣይተዋላወልኩን። እቲ ምንታይ ምስ ናትናኤል ሓድሽ ሌላ ኣይኮንኩን ክምስርት። ከም ሰብ ጽቡቕ ሌላን ዘይዓሚቕ ሕውነታዊ ምቅርራብን ነይሩና እዩ። ከም ወዲ ጠላሕ ዝብለንን ምስኡ ክዕልል ባህታ ዝፈጥረለይን ነይሩ። ኣካይድኡ፣ ኣከዳድንኡ፣ ምስ ሰብ ዘለዎ ኣቀራርባ፣ ስርሑ፣ ኩሉ ምስጠኒ። ሕጂ ደሞ ክሕንስ ኮይነ፣ መርዓት ኮይንካስ ውንውን ምባል ከኣ ደስ እዩ ዝብለኒ። ድሕሪ ናይ ሕጸ እዋን ንመርዓ ግዜ ወሰድና። ሰብ ዘዛርብ ኣይኮነን እምበር፣ ውራይ ጋማናስ ጽቡቕ ሓሊፉ። ኩሉ እዋን ከኣ ከም ሕጽኖት ተዝኸውን። ብድሕሪኡ ግን፣ እዋእ፣ ሓቀን እየን ሓዳር ሕዳር ክብላ በዓል ኣደይ። ከይደንጎኹ ወዲ ተበኪረ። ምስ ናትናኤል ከኣ ጋግ ምርሕሓቕና ክገፍሕ ጀሚሩ። ኣብ ሓደ ገዛ ከለና በበይንና ንኸውን። ብሓደ ምህላው ማለት ኣብ ሓደ ሳሎን ኮፍ ምባልን ኣብ ሓደ ዓራት ምድቃስን እዩ ዝመስለኒ ነይሩ። ለካ መንፈስ እዩ ሓደ ክኸውን ዘለዎ። ልብታትና በበይኑ እንተኾይኑ መዝሙራን፣ እቲ ሓደ ንምዃን ዝተኣተወ ኪዳን ከመይ ክልተ ኮይና ክንቅጽል ዘየፍቅደልና? ብወገነይ ልበይ እንትርፎ ምስኡ ናብ ካልእ ኣዳም ከይዳ ኣይትፈልጥን። ሕጊ ቃል ኪዳን ገዲፍካ ኣራኽቦ እውን የብለይን። ስራሕ ገዛ ዝገድፈለይ የብሉን። ምስ ድስቲ ኩስኩስቲ ክዛረብ ጸሓይ ብጸላም ትትካእ። ውሕልና እቲ ቀንዲ ንሰበይቲ ሰበይቲ ዝገብራ ዝብል ካብ ኣደይ ዝወረስክዎ መርገጺ ኣሎ። ጽባቐ ናይ ጓል ኣብ ክብረታ ምሕላው፣ ተኣርኒባ ኮፍ ምባል፣ ቀስ ኢላ ምዕላልን ምዝራብን፣ ሕፍርፍር ምባል። እዋእ፣ ክንደይ እሞ ክብሎ። ነዚ ሒዘ እየ ዓብየ። ንናትናኤል ካብ ስራሕ ክመጽእ ከሎ፣ ተኣኒነ ዝኸሸንክዎ መግብን ቡንን እዩ ዝለዓለ እንጉዶተይ። ንሱ ግና ነዚ ብዙሕ ግዲ ክገብረሉ ርእየ ኣይፈልጥን። ብድኻመይ ከኣ ዘይድንግጽ። ዊንትኡ ከቃልበሉ ዝጀመርኩ ድሕሪ ገለ እዋናት እዩ። ሓደ ሓደ ምሸት ንገዛ ኣትዩ፣ "ሆሲ፣ ሎማዓንቲ ጽብቕቲ ሮማንቲክ ፊልም ኣምጺኤ ኣለኹ" ኢሉ ፊልም ይውልዕ። ኣብዛ ጎነይ ኮንኪ ኢኺ ትርእያ። ሕራይ? ይብለኒ እሞ፣ ኣብ ወንበር ምኾርማይ ዝለመደ ኣካለይ ልምዱ ከይተርፎ ግዲ ኢለ፣ ኣብታ ቡን ዘፍልሓላ ቦታ ኮይነ፣ በዚኣ ጽቡቕ ኣለኹ፣ ይብሎ። ሰይጣን ክሕንጎሮ ግዜ ኣይወስድን። ስምዒቱ ክቕይር ኢለ እኸይድ እሞ፣ ኣብ ጎኑ ኮይነ እናረኣኹ፣ ዝወዓለ ድኻመይ ንኣእምሮይ ተቋጻጺሩ ድቃስ የስዕበለይ። ብትኽስ ጀምረ ኣብ ዘለኹዋ ንቐጽ። እዚ ፊልም ወዲ ፊልም ከኣ ኣይብርሃንን እዩ። ሽዑ ሕርቃኑ ይዝሕል ዘይኮነ ነዳዲ እዩ ዝውስኾ። ኣንቲ እንታይ ኢኺ እስኺ ዘይትርኢ? ኣእዛን ብዘደንቁር ድምጺ የበራብረኒ። ኡፍ፣ እንታይ ክርእየሎም እየ? ብዘይካ ምስዓም ካልእ ስራሕ ዘይብሎም ጸዓዱ። ይብሎ ቐጭ መጺኒ። ኣቤት ሽዑ ዝጉዕሮም። እንታይ ዘይብል? ንኣድነቱ እናድመቐ ብምንእኣስ ትሕቲ መሬት የእትወኒ። ኣብቲ ፈለማ ናይ ሓዳርና እዋን ብተደጋጋሚ፣ ቀጺሉ ከኣ ስሕት ኢሉ ዘልዕሎ ዝነበረ ጉዳይ ኣለባብሳ እዩ። ክሳብ ኩርኹረይ ዝበጽሕ ልባስ ምኽዳን እዩ ደስ ዝብለኒ። ልምደይ እዩ ኸኣ። ንሱ ኸኣ ዳርጋ ፍርቂ ኣካላተይ ዘርኢ ክዳን ካብ ምሽማት ዘየዕርፍ። ሆሳእና በጃኺ፣ ኣነ በዓል ቤትኪ እየ። ስለ ዝኾነ ድማ ካባይ ትበቅዮ ነገር ክህሉ የብሉን። ኣነ ብኣኺ ዘይተሓጎስኩ ደኣ መን እዩ ክሕጎስ? ልዝብ ኢሉ ዘውጽኦም ዘረባታት እዩ እዚ። እወ፣ ግን ዘይለመድኩ ኮይነ ጥራይ እየ ዝብሎ። ሓቀይ ከኣ ኣይለመድኩን። ናትናኤል ኣብ ምንታይ ዘይግደስ? ኣብ ዕለተ ልደት፣ መዓልቲ ፍቑራት፣ ዕለተ መርዓና ክንደይ እሞ ክብሎ። ኣነ ኸኣ ዘይስልችዎ ምዃኑ ብኣግርሞት እነግሮ እሞ፣ ዋ፣ ኣንታ ኣነ ናብ 19 ክፍለ ዘመን ክትምለሱ ትደልዩ ንገዛና ንገዱ ዶ ኢለ ክሕብር ንህዝቢ? ኣንቲ ናበየናይ ዲጋ ኢኺ ኣትወልኪ? በረኻ እስከ ምረጽለይ ህልም ክብለልኪ። ናይ ልቡ እኮ እዩ ባልባል ዝብል። ጉዲ ናይ ክልቴና ነገር። ምሸት ቅድሚ ምድቃስና ኸኣ ናይ ፍቕሪ ጸወታ እዩ ዝብሎ ንሱ። ብጣዕሚ ከም ዘገድስ ተንቲኑ ናብቲ ናቱ ሃዋህው ከእትወኒ ጻዕሪ። ይፈትዎ እኮ እየ። ግን ዝስምዓኒ ክገልጸሉስ ክብረይ ዘጉድል ኮይኑ ይስምዓኒ። ስለ ዝኾነ ድማ ውሽጣዊ ስምዒተይ ሓቢኤ ነብሰይ ክቐጽዕ እመርጽ። ምቅብጣር ከኣ እሞ ካብቲ ቀንዲ ዘተኩረሉ ጉዳይ። ኣነ ኸኣ ይትረፍ ከቀባጥር ንሽሙ ናቱ ኢለዮ ከማን ኣይፈልጥን። ዓቐብ ሰማይ ዝኾነኒ። ኣማሲኡ ጠቕላላ ባህሪኡ ክልወጠኒ ጀሚሩ። ካብ ገዝኡ ምምጻእ ግዜኡ ደጊኡ ከሕልፎ መሪጹ። ወላ ንቆይቋ ዝግደሰሉ ነበረ ሸለል መሪጹ። ዘይከም ቀደም ህሱህ ገጽ ክርእየሉ ጀሚረ። ኣብ ኣከዳድንኡን ጽሬቱን ኣተኩሮ ወሲኹ ጥራይ ዘይኮነ፣ ቅዲ እውን ቀያይሩ። ኣቓልቦኡ ትሰርቕ ሞባይሉ ኩሉ ሻዕ ኣብ ደወልን መልእኽቲ ምትሕልላፍን ተጸሚዳ። ክዳኑ ሓድሽን ፍሉይን ጨና ሸትተኒ። ጥርጣረይ ግዜ ከይወሰድኩ ሓቢረዮ። ዓጢጥዎ ድዩ? ቀጺልዎን ቀጻጺልዎን እምበር። ቅንኢ ክወረኒ ደንጉየ። ምስ ኣንጸርጽሮት ተመሓዘየ። ኣኣብ ዝኣተዋ ብሕቶታት ከዋጥሮ፣ ንሱ ሓጺር ክምልሰለይ ተረባሪብና። ኣብ ኣካለይ ዝነበሮ ህንጥዩነት ከም መስቀል ዝረኣየ ሰይጣን በሪሩ ጠፊኡ። ብዓቕሊ ጽበት ምህዋጽን ንብዓትን ጥራይ ኮይኑ ስርሐይ። ንሱ እዩ ኸኣ ዓቕመይ። ሓዳርና ደም ክሳብ ዝጥዕመኒ ባሳጭኒ። እዚ ጨካን ናትናኤል ምስዛ ሓዳሽ ሰራቒት ልቡ ሃሙን ቀልቡን ተሰሊቡ። መን ኮን ትኸውን? ንኣእምሮይ ዘጨነቐ ቀንዲ ሕቶ እዩ። ቅድሚ ሕጂ እውን ኣይተጋነነን እምበር ፈታቲኑ እኮ ነይሩ እዩ። ንኽበርሃለይ ደኣ ግዜ ይወስድ ኮይኑ እምበር። ከምዘን ደቂ ኣስመራ ኣይኮንኩን እብል ባዕሉ ተረኸበ። ዓባይ ኣስመራ ምዃነይ ከም ሕሱም እዩ ዘጠራጥሮ። ዘገርም። ኣብ ዓይኒ ምድሪ ኣትዩ ዝሰምዓኒ የለን ኢሉ ተረጋጊኡ ዝተለዋወጦ ናይ ቴሌፎን ቃላት እዩ። ወዝቢ ምጽንታወይ ምጥርጣረይ ኣረጋጊጽዎ። ጽብቕተይ፣ ትረፍ ከይረኣኹ ክተውዒለ ሰዓታት ተተፈለየኪ ምሽ ከመይ ከም ዝናፍቐኪ ትፈልጢ ኢኺ። ምቅርተይ፣ ንስኺ እኮ ብርሃን ኮይንኪ ንህይወተይ ዕግበት ፈጢርክሉ ዘለኺ ኢኺ። ጸሓየይ፣ ሃኒ፣ ፕሊስ፣ ግድን ሎም መዓልቲ ክንራኸብ ኢና። ቁፍ ስዕምዕም ከብለካ ሃሪፈ እየ ዘለኹ። ናይ ትማል ዝኾረኹ ኸኣ ጽቡቕ ገይረ ክሕሰኪ እየ። ሽኮረይ በጃኺ፣ ኣነ ልዕሊ ዓቐን እየ ዘፍቅረኪ። ክንዳኺ ዘይረክብ ብምዃነይ ከኣ ከስረኪ ይደልን እየ። ሃረይ፣ ኣይትሓዝለይ በጃኺ። ሕጂ ገዛ እንድየ ዘለኹ፣ ጽንሕ ኢለ ክድውለልኪ። ሓራይ ዶ? I love you ኣሞረ። እሟ። እውይ ኣነ ጉደይ። ናትናኤል መናሸውሲ ኣብ ካልእ ጓል መልሓሱ ጎር ብምሉእ መዓር ተለኸ። እውይ ብደወይ ተቐቢረ። እንቋዕ ኣብ ቅድሚኡ ትነብር። ከምዛ መልኣኽ ፍግም ምበለላ። ብድሕሪኡ ሓዊ ተኣጎዳ ገዛ። ቢምበሮ ክተጥፍኦ ዘይትኽእል ሓዊ። ነገር ምቕራብ ግዲ ኮይኑ ኸኣ ካብኡ ንላዕሊ ነታ ቀልቡ ዝዘመተት ሄዋን ብኽሳዳ ዓትዒትኪ ተሳህልዮ እየ መጺኒ። ጸሓይ እኮ ኢልዋ። ጸሓይስ ንበይና እያ። ንዕኡ ብርሃን ንዓይ ከኣ ብቐንኢ ዘምክኸት ጉዳም ጸሓይ። ተሓላሎ ኮይኑ መሬት። ገዛ ኸኣ እንዳተፋጠጥ ኮይና። ሞባይሉ ደወል ምስ ተስምዕ ቅድሚ ምቕባሉ ክልቴና ንጠማመት። ውሽጣዊ ሕንሕነ እናገንፈለ፣ "ተቐበላ ኣባ ጸሓይካ፣ ተቐበላ ወርሕኻ። ጽብቕትኻ ተቐበላ። ምስ ኮረየት ክትመልሳ ኣብ ጫማኣ ክትሰግድ ከይከፍኣካ። እስከ ስቕ በሊ፣ ሕማም" ኢሉኒ ንደገ ይዕዘር። ከምቲ ኣሚሩ። ንዓኣስ ዘይተቐበልክዋ ድየ ኮይነ? ሓቁ የለኽን ክብለኒ። ሃለው ዝብለካ ድምጺ ከይሰማዕካ ዶ ክንድኡ ሃለውለው ኣሎ እዩ? ንሱ ምዃኑ እኮ እያ ርጉጽ ገይራቶ። ምቁረይ፣ ቅድሚ ምዝራብካ ክስዕመካ እየ። ኣብ ኣፍ ልብኻ ክትርኣስ ከኣ ሃሪፈ እየ ዘለኹ። ምሽ ኣነ ፈትወካ እየ? እምቢ፣ ንዓኺ ጥራይ እየ ዝፈቱ በለኒ። እሰይ፣ መን ደኣ ኣብልኹ ጓለይ ንዓኺ ጥራይ ዝፈቱ? ታኒካ ባሕሪ። ተወዲእኒ እኮ እዩ። ሰንቢዳ ድያ እሞ? መዐንዘዚቶ ብሉኒ። መዐንዘዚቶ ወላ መንዛዒቶ? ንመን? ካብ መን ክምንዛዕ? ዋ፣ ካባይ እምበር ካብ መን ደኣ? ኣነ እንድየ ሰበይቱ። ኣነ ናትናኤል ሰበይቲ ከም ዘይብሉ እየ ዝፈልጥ። ተትህልዎ ንዓይ ከምዚ ገይሩ ኣይመፍቀረን። ዋ፣ ኣነ ደኣ እንታይ እየ? እንደ ኦፕሬተሩ ትኾኒ? ቴሌፎኑ ትቕበል ደኣ። ክትፈልጢ ግን፣ ሰብ ቴሌፎን ብኢደ ወነንካ ይለዓል። ሕራይ ዶ? እውይ፣ ዝኾነ ጠፊእኒ። ኣብ ውዑይ ኣፍ ኣእተዎ መጺኒ። እውይ፣ ሰናፍጭ ዶ ክግሰብ? ዝብሎ እኮ እዩ ጠፊእኒ። ድርቅና ተዝሽየጥ ንሳ ምሃፍተመት። ኣንስታ እንታይ ገይራ? ንሱ እዩ ድፊርኒ። ኣየብዝሓዮ እምበር፣ ሰብኣይ ምስ ኣንስቲ ማቱ ጠልቀፍቀፍ ክብል ዝጽወር እዩ ትብል ነይራ ኣደይ። ሸለል ክብል ደሊ እሞ፣ ፈርሕ። ሓዳረይ ንፋስ ከይኣትዎ። እምበር በዓል ንሳሲ ህቦብላ እየን ዘእትዋ ኣብ ሓደ መዓልቲ ዓነውነው ዘብል። ድሕሪ እዚ እንታይ ክጽበ? ሽማግለታት ተጸዊዖም። ጸጸገምና ኸኣ ተሓቲትና። ሓንቲ ከየጉደልኩ ነጊረዮ። ንስኻ ኸ ምስ ተባህለ ሓንቲ እዩ መሊሱ። ፍቕሪ ስኢነ። ካብዚ ንላዕሊ ደኣ እንታይ ክገብረሉ ደልዩ? ጌግኡ ንምሽፋን ድዩ? ምስ በልኩ፣ ርግእ ኢሉ ዘረድእ ለባም ተረኺቡ። ጌጋይን ጌግኡን እናልዓለ ብዕትበት ተንቲኑ ዘቀራርብ። ናትናኤል ንዓይ ፈቃር ክኾነሉ ይሰርሓኒ። ሰብ እኮ ጽረብ እዩ። ኣነ ከምታ ስድራይ ዝሰርሑኒ እየ ዝኸውን። ልዝብ ኢሉ ፍቕሪ ብልክዕ እንታይ ይመሃረኒ? ኣነ ተጋግዩ ጥራይ ዘረባይ። ሸምጋሊና ኸኣ ንፋስ ኣውቂዕኽዮ፣ ደገ ኣውጺኽዮ፣ ተኣባኺ ዘሎ ኣብ ደገ ከም ዘናድዮ ጌርክዮ። ኣብ ሓዳር ንኽልቴኻ ምስ ነበርካ ኢኻ ሓደ ትበሃል። ዘዝተሓታተትካዮ ክትወሃሃብ ከኣ ቃል ኪዳን እዩ ዘገድደካ ኢሉኒ። ዘረብኡስ ተማቒረ። ክሓስበሉ ድማ ተገዲደ። ይቕረ ንዓይ ጥራይ ዝግብኣኒ ዝመስለኒ ነይሩ። ሕጂ ግን